سلام زي خبركم سمعتنا نجيوبوليتيكاوي أقداسنت جماجم كيح بحرن مصاب باب المندبنا ملكتنا ثلاثة تخاطات كفالات كم زقربنان حيالو بوليتيكاوي قطباوي استراتيجيكاون وتهدراون قدايات كم زلعلنا الذكريو إنه حجر ما ربعين موداتن كفالو نباخم نبكبرات سمعتنا كنقرب مدلواتنا صافنا لنا حمص أبز قربنايو سالساي كفال تحسنا بمخنيات جيوبوليتيكا أب لعلي هاجرات نزقات مسقمات بعلاقاتكم كتمرامرلو سلمنتاي النابلنا حيال حتثات كم زغربنا ذكريو يخون انبر ناي كل تي حتثات ملسي بزح ممرمار زدليو ايكونان اتا حانتن مخنياتن ملسا جيوبوليتيكا وطمح زفترو اي سبعو تقبراتن سسع زملليو ارمنتنيو سفلي ربحا امريكان هاجرات معرابن زفصمو كل تقبرات كم قبولن قدسن نطفتاتهم مصرار وي بقوام دما وغزن حاتياتينيو بزبل فلسفنا نهزبتات ملاقص خغبرو فصم ايسكفنيوم منغستي ارترا كافشان 1991 كافشان 1997 بعقال متكلاو اكايدان بلي حتى حزان اتناتنان قدات زتقنزوا امريكان هاجرات اوروبان ኤርትራን ዘራአያቶም ምዕባልን ብሉጽነትን ብመንገዲ ጃንዳ ወያነ ቢሎም መዳፍዕን ዓረርን የምሸሊማማ ንሱ ከያኽሎም ድማ ወላ ኣብቲ ጽንኩር ናይ ኩናት እዋናት ሳላ ብሱል መሪሕነት ኤርትራን ኩሉ ጸገማት ስለተሰገረቶ ዓይኖም ደም ሰረበ ጸላታ ስም መሪሕነታ ከሰይጥኑን ክድውኑን ኣብ ልዕሊ ኤርትራ ካብ እገዳ ናብ እገዳ ክናጠሩ ጥራሕዮም ሰሊጥዎም ሎሚ ዓለምና በቲ ቅድሚ 34 ዓመታት ዝነበረቶ ኣካይዳ ይኮነትን ትስጉምን ትጓዓዝን ዘላ ኣብተን ኣባይተ ጸጥታ ብቀዋሚ ኣባልነት ተመዝጊበን ዝርከባ 5 ሃገራት ሕድሕዳዊ ተወዳዳርነት ሓይሉ በምህላው ትማሊ ንዓለም ከም ድሌታ ንበይናት ቋጽራን ትብሕታን ዝነበረት ኣሜሪካ እቲ ዝበለየ ኣተሓሳስባ ናበይ ከም ተብሎ ክሳብ ዝጠፋ ዋጋ እናኽፈላ ይመጽእ ኣሎ ኣብ ኣፍጋኒስታን ዝተራእየ ምዕባለ ምግምጋም ጥራይ ከም መበገስ ኣብነት ክውሰድ ይካልዩ ኣብ ቀርኒ ኣፍሪካ ምስ ጃንዳ ወያነ ተመሻጢራ ዝወጠነቶ ብዘይገለፍረ እንሆ ካልኣይ ዓመቱ ሒዙሎ መፍትሕ መጻበባ ኤልመንደብ መንጨበጠ ዝብል ሕቶ መልሲ ንምርካብ እቲ ካልእ ወጥሪ ኮይኑሎ እተን ንስነ ፍልጠታውን ቴክኖሎጂካውን ጸጋታትን ኣብ ወተሃደራውን ስለያውን ካልእ ተመሳሳሊ ኣዕናዊ ተልእኾታትን ዘውዕሎ ሓያላን ሃገራት ኣበነይቲ ሃገር ወተሃደራዊ ማዓስከር ይሃንጹን ስለምንታይን ንሳቶም ዝምልስዎ እኳ እንተኾነ ካብቶም መክሮ ኩሉ እንዳተጋህደ ብኩሉ ዝፍለጡን እናኾነ ይመጽእ ኣሎ እቲ ብደረጃ ዓለም ዝካየድ ንግድ ብመጻበ ፐርሺያን ጋልፍ መጻበ ሆርሙዝ ኣቢሉ ነናብ ዝተመደበሉ ይጓዓዝ ካብ ኢራን بحرين سعود عربيان زمص ندادي ناب اوروبا مبصح ببحر عرب ابيلو ناب بحر عدن تساغيرو بباب المندب ابيلو بمثرب سويس مالت سويس كانال تغعيزيو ناب اوروبا زبصح كال سالساي وي تكاي منقد سلازيلبو كباب هند اوقيانوس كاب 2.6 بليون كساب 3 بليون حزبي زقمطلو اكبابيو ازي نشاينا كيحوسكايو ኣብዚ ከባቢ ዘሎ ሃብቲ ናብ ቻይናን ኤውሮጳን ክጓዓዝ እንተዳ ኮይኑ እቲ እንኮ መንገዲ ወሽመጥ ባብ ኤልመንደብ እዩ ካብ ሓሊፉ ናብ መትረፍ ስዊስ ማለት ስዊስ ካናል ይጓዓዝ እዚ ድማ እዩ ንገማግም ቀይሕ ባሕርን ባብ ኤልመንደብን ዝተፈልየን ተሃራፍን ዝገብሮ ዝኸበርኩም ሰማዕትና ሰፍሊ ረብሓ ኣሜሪካን ሃገራት ምዕራብን ብዛዕባ ኩነታት ቀርኒ ኣፍሪቃ ብፍላይ ብዛዕባ ጃንዳ ወያነ ክዛረቡን ከለው ህዝቢ ኢትዮጵያ ካብን ኣብውን ህዝቢ ትግራይ ዝሓሰቡ መስሊኦም ዝፍትኑ ብፍላይ ኣብተን ከም መሳርሒ ዝጥቀምሎም ትካላት ሚድያ ክዛረቡን ከለው ንህዝቢ ትግራይ መግብረ ዲያት ዘይኮነ ዲያሞንድ ማለት ኣልማዝ ጽዕኖም ክወስድልዮም ዝመስሉ እዚ ኩሉ ግን ንባዓት ሓርገጽ እዩ ንህዝቢ ትግራይ ስለዝሓለይሉ
ወይ ህፃናትን አዴታትን ትግራይ ከም ትንሳቶም ዝብልዎ ከብዶም ስለ ዝበልዑም ዘይኮነ ብመንገዲ ጃንዳ ወያነ ሕልሚ ጂኦፖለቲክስ ክውን ንምግባር እዩ እቶም ብስም አክቲቪስት ወይ አነቃቃሕቲ ማሕበራዊ ሚድያ ዝተመዝገቡ ተጋሩ ጽባሕ በታሪክ ዝሕተቶም ተግባራት ካብ ምፍጻም ክቁጠቡም ተገበየ ናብነት እቶም ኣብ አሜሪካ ዝመደበሮም ፍትሕን ድሕነትን ንትግራይ ብዝብል መጸውዕ ዝፍለጡ ወከልቲ ተጋሩ ኢና ባህልቲ ሽዩጣት በዚህ ደብዳቤ ላይ ልናተኩርበት የፈለግነው ነገር በዚህ ኢትዮጵያ ውስጥና በተለይ ደግሞ በትግራይ አካባቢ ተፈጥሮ ያለው ትርምስና ጦርነት ውስጥ የኤርትራ መንግስት ሚና እጅግ በጣም አጥፊ እንደሆነና የኤርትራ መንግስት እጅ እስካልተነሳ በስተቀር ኢትዮጵያም ይሁን በትግራይ ከዛም አልፎ በአጠቃላይ በምስራቅ አፍሪካና በቀይ ባህር አካባቢ የተረጋጋ ሁኔታ ሊኖር እንደማይችል በፕሬዝዳንት ባይደን በቀጥታ ለማሳሰብ ነው ዋና ዓላማው ዩክሬንን የሚሰጡት 1% ያህል ለትግራይ ህዝብ ያግዙት ኢሳያስን ከማስወገድ አንፃር ትርጉም ያለው ስራ ሊሰራ እንደሚችል የትግራይ ህዝብ አሳስበን ለዚሁ እጃቸውን እንዲዘረጉ የአሜሪካ ፕሬዝዳንት ባይደን ጠይቀናል ካልሆነ ግን ፕሬዝዳንት ባይደን ለታሪክ ተጠያቂነት እንደማይሆኑ የሚያሳስብ ደብዳቤ የጻፍ ነው መንግስት አሜሪካ አብልዕለ ህዝብን መንግስትን ኤርትራ ቁልጡፍ ውሳኔ አመሐላልፉ ከቢድ ስጉምቲ በመውሳድ ንህዝብ ትግራይ ያድሕኑ ነቲ ትማሊ መንግስቲ ኢትዮጵያ ኣብ ዓዲ ዓሮ ዝፈጸመ መጥቃዕቲ ኣየር መዓስ ስለምንታይን ብኸመይን ከም ዝፈጸሞ ንዘመሓላልፎ ወግዓዊ መግለጺ ፀማም እዝን ሂቦም ድማ ኤርትራ ዳግማይ ኣብ ዓዲ ዓሮ ደብዳበን ዕንወትን ከይትፍጽም አሜሪካ ስጉምቲ ኣብ ምውሳድ ትቐልጥፈና እንተ ዘይኮይኑ ዓቃብ ሰላም ሓይሊ ተእትወልና ብምባል ዘቕረብዎ ሕቶ ንኹሉ ሰማዒ ዘገረመ እዩ እስከ ነዛ አባህላ ወያነ በመቋም ዝተዋበ መልስ ከነስማዓኩም ከኢትዮጵያ ህዝብ ጋር ነው ማውራት ያለባቸው አሁን እኮ የውጪ ኃይል ይግባል ይሄንን ማንንም ኢትዮጵያዊ ሊቀበለው የሚችል አይመስለኝም እና ይሄ ወደ ሰላም አይወስድም በፍጹም ሊወስድም አይችልም በራሳቸው ተስፋ ስለቆረጡ በውጪ ኃይል በማስገባት ራሳቸውን ለማዳን ነው ተዋተኛ ለማግኘት የሚፈልጉት ኤርትራ ነው የኤርትራን ስም ደግሞ የሚጠቅሱት ያው የአሜሪካኖችን ስሜት ለመቀስቀስ ነው ኢሳያስንም ስለማይወዱት መጠቀሚያ ነው እዚአቶም ምስ ህዝቢ ኢትዮጵያ ክዛረቡ ዝግባኦም ናይ ወፃኢ ሓይሊ ናብ ኢትዮጵያ ይእቶ ንዝብልዎ ዋላ ሓደ ኢትዮጵያዊ ዝቅበሎ የለን እዚ ናብ ሰላም ዝወስድ ኣይኮነን ርእሰ ተኣማንነት ስለዘጥፉ ብምትእታው ቅዳማዊ ሓይሊ ክድሕኑ እዮም ደልዮም ጃንዳ ወያነ ስሚ ኤርትራ ዝጠቕሱ ንኣሜሪካን ምብርባርን ንምትንኻፍን እዩ ንኢሳያስ ስለዘይፈትዎ ክጥቀምሉ ብምድላይ እዩ ዋና ትግራይ ኣብ ድኽነትን ኣብ ክስታይ ንእትዩ ዘሎ ጉዳይ ኤርትራ እዩ ትግራይስ ንሚእቲ ዓመታት ዝኣክል ናይ ወታደር ካምፕ ኮይና ተቐሚጣ ሎሚ ገባር ትግራይ ጽባሕ ብታንክታት ይሕረስ ጦርነት ሻዕብያ እንድሕለልና ዝተዘራ እኽሊ ተዘራሕ ተሓረሰ መሬት ብታንክታት እዩ ዝኽየድ ንምንታይ ህዝቢ ትግራይ ናይ ወታደር ካምፕ ኮይኑ ዝቕመጥ ዘሎ እንታይ ገይሩ እዩ ብሊቢ ጦርነት ትግራይ ሎሚ ሚልዮንን ፈረቓን ላዕሊ ኣብ ጥሜትን ኣብ ስግርን ኣሎ ኪዱ ረኣይዎ ማእኸላይ ትግራይ ኪዱ ረኣይዎ ተንቤን ኣከባቢ ዱኳናት ዌርሃውስ ተሰርሑ ስንዳይ ናይ ኣሜሪካ ዝለስለሰ እንካውሰት እናተባለ ህዝቢ ይሳቀሎ ብሰልፊም ቀዳም ተኸድኩም ትሪእዎ ተሰሊፉ እንተ ሰብዑ ኩንታል እንተ ስፍርቅ ኩንታል ክረክብ ኣው ኣጠው ኢሉ ይዝውዕል ጥሜት የለን ግን ንበሃል ኣውዚ ብፓወርፖይንት ዝተደገፈ ዘሪኡና ነበሮ አንጭብጭብና ዕልልና ንቕበሎ ነርና ግን ሓሶት ይኹሉ ትግራይ ከይኩም ረኣይዎ ከም ተጋሩ ከይና ንርአዮ ህዝብና ምታይ ኩነታት ኣሎ ቦቲ ብጦርነት ቦቲ ብወታደር ቦቲ ብወታደር ዝገብሮ ዘሎ ትግራይ حصو سولوشن كفتروا لنا إرترا حواتنا يوم بعد ما أيكونن حاله بلا كلام نقدر زمانة خركينا سلازي ناي إرترا قداي تتفتحوا هزبي تقراي كاب سجر كوتسيو أزيو اتحكي بتهم معلتاوي بزعبا إرترا مجلسن مسيطن ملغتي كاب متحلاف زي قطبو أمريكان معرابويانن إنه حجون أستراليا جرمن دنمارك
نيذرلاند بريطانيا أمريكا زركبهم بحبر قبل علي إرترا كلنا كسمعون والسنتات كمحللفون بمنقد الرخبتاتهم محبراوي ميدياتاتهم أبيلهم حق إن ممثال يسرسر والله إذا حجي زرق حزل الحبريتاون كابتن ايتمالي زفليو والحنتي نتبي يبلون أنشو حلفت دمت عنكفت زعينتو مخنيات كم تقدمنا استقصنايو انترفور ناتاتهم بوليتيكاوي قطباوي وتهدراوي محبراوي استراتيجيكاوي أهجراوي زباون ممحدراون ربحة اتكال كله ديسكورات مترزنايتي دقل دريتهم ترايو لومي هزبك أرنا أفريقيا بدمت عنكفت نحد حدود آفارلو كاكل تشحن عسر شومنت ندحر نزلو بوليتيكا وكنتات هاجرات كرنا أفريقيا ترايس كانت تعذب حدا إثيوبيا كاكل تشحن عسر شومنت ندحر بسنكتن عسران شوعاتن عامتات قبل علي حزبي بزتخطلو كفافالي بوليسن شافاليكا جزاءن زبل أبي إثيوبيا سلامن رقاتن كبير وغاز حتى تكوين الله بمخنيات فدرالو سرعات محدران ببيهر بستقبر مجوززاين أمحرا أورومو تግራይ بإنشانغول ጉሙዝ አገው ቅማንት ከምባታ ሃዲያ ሶማል ዓፈር ወልቃይት ጸገዴ ራያ ሲዳማን ካልኦትን እናተባሃለ በማይቀጠነ ንሓደ ሕዶን ከም ዝናቆቱ ዝተገብረሉ ሜላ ወዳድባ ንኢትዮጵያ ሓቲትዋ ዘሎ ዋጋ ንምጽብጻቡ ኣዝዩ ዘጸግም እዩ ኣምሓራን ሓደ ሕዱ ኦሮሞን ሓደ ሕዱ ደቡብ ህዝቦችን ሓደ ሕዱ ከምኡን ኣምሓራ አንጻር ትግራይን ኦሮሞን ትግራይ አንጻር አምሓራን ኦሮሞን ኦሮሞ አንጻር ትግራይን አምሓራን እተንኡሳን ብሔራት ኣብነን ሕድሕደን ዝጨፋጨፋሉ ፖለቲካ በጉልባብ ሕገ መንግስቲ ኣብ ልዕሊ ህዝቢ ኢትዮጵያ ዝተፈጸመ ጥልመት ኣፍሪዩ ጥልመት ዝዕጸደሉ ምዃኑ ንምግንዛብ ኣብ ባይታን ዘሎ ሓቂ 1-2-3 ምባሉ ጥራይ ይኣክል ቅድሚ 2018 አንጻር ወያነ ብረት ዓጢቆም ዝቃለሱ ዝነበሩ ውድባት ከምኡውን ኣብ ውሽጢ ኢትዮጵያ ኣብ ከም አዲስ አበባን ካልኦት ከተማታትን ኦሮሚያን አንጻር ወያነ ዝነበረ ምልዓላት ህዝቢ ኣብ አህጉራውያን አኽበታት ከይተረፈ ነመራር ሓጃንዳ ወያነ ዘጋጥሞም ዝነበረ ተቃውሞ ኣብ አሜሪካ ሃገራት ኤውሮፓን አውስትራሊያን በኢትዮጵያውያን አንጻር ጃንዳ ወያነ ዝካየድ ዝነበረ ሰላማዊ ሰልፊ ስምብራት ከይሓደገ ተዛዚሙ ወይ ተወጊዱ ዝብል እንተሎ ብወገና ነፍሱ ይፈትሽ ጥራይና ንብሎ ውህሉል ድምር ናይዚ ድማ ስርዓት ወያነ ከዓኑን ክበታተንን መሰረት ዘንጸፈ እዩ ክልተ ኣብ ሱዳን ሶማል ዝተራየ ከቢድ ነውፂ ኣብ ህይወት ዜጋታትን ቁጥባን ስነኣምሮን ዘንበሮ በሰላ ብቐሊሉ ዝሕለፍ ኣይኮነን ዝኸበርኩም ሰማዕትና ኤርትራ ናጻ ክትወፅን ከላ ማለት 1991 ኣብ ዓለምና ሓድሽ ፖለቲካዊ ስርዓት የተቐልቂሉ ኤርትራ ናጻ ወፅያ ደርግ ካብ ስልጣኑ ተኣልዩ ናይ ሶማል ሲያድ ባረት በተመሳሳሊ ካብ ስልጣኑ ተዓልዩ ቢንላዲን ዝምራሕ እስላማዊ ጥሩፍነት ኣብ ሱዳን ተቐልቂሉ ኣብ ዲሞክራቲክ ኮንጎ ሓድሽ ፖለቲካዊ ክውንነት ተኸሲቱ ሃገራት ኤውሮጳ ብሓደ ተጸርኒፈን ብዩሮ ዝተማእከል ባጢራ ክግልገላ ጀሚረን ኢጋድ ንምምስራት ብመንገዲ ኤርትራ ኣዝዩ ሓያልን ፍሉይን ምንቅስቃስ ተበጊሱ ጃንዳ ወያነ ምስ ኣሜሪካ ተሻሪኾም ኣበርዒሎሞ ካብ 1998 ንድሓር እታ ሰላምን ርግኣትን ክሰፍና ካብ አሜሪካን ሃገራት ኤውሮጳን ዝወረዳ ተጻብኦታት ሓቢራን ሰሚራን ክትቃለስ ትጽቢት ዝተነብረላ ምብራቕ አፍሪካ መለለይኣ ኩናት ጥራይ ኮይኑ ተሪፉ ቀርና አፍሪካ ኤርትራ ምስ ኢትዮጵያ ሱዳን ኣብ ኩናት ሓድሕድ ሶማል ኣብ ኩናት ሓድሕድ ኢትዮጵያ ኣብ ኩናት ሓድሕድ ዝተጸምዳ ኮይነን ከም ዝተርፋ ብኣሜሪካን ሃገራት ምዕራብን ተሰሪሕሉ ሕብረት አፍሪካን ኢጋድን ምስ አሜሪካን ሕብረት ኤውሮጳን ብምሕባር ንሃገራት ቀርና አፍሪካ ገዳያት እገዳ ኩናት ጥሜት ደርቂ ብምግባር ናብ ድሌቶም ዝፍጽምሉ መውደኽደኺ ባይታ ቀይሮሞ ምስጢር ስልጣን 27 ዓመታት ጃንዳ ወያነ ሃገራዊ ረብሓ ዘይኮነ ምድላብ ሃብቶምን ሃብቲ ስድራ ቤቶምን ኣብ አሜሪካን ኤውሮጳን ኣብ ዝለዓለ መነባብሮ እንዳጋያጹ ከም ዝነብሩ ምግባር ኣብ ዓበይቲ ከተማታት ኢትዮጵያ እንተላይ ኣብ ትግራይ ዓበይቲ ፋብሪካታት ምትካል ርሻናት ምህናጽ ወርቅን ገንዘብን ካብ ባንክታት እንዳዘመትካ ምኽዛን እዩ እዚ መስዝታት ኢትዮጵያ ይኹን ትግራይ ወልሓንቲ ምትእሳር የብሉን ንዝተወሰነ ጃንዳ ጥራይ ዝምልከት ብዙሕ ግዕዘይን ብልሽውናን ባህሊ ጃንዳ ወያነ ኮይኑ ይጸኒሑ ሓር ወፂኦም ስልጣን ምስ ሓዙ ኸዓረ ፖለቲካ ተንታኒ ትግራዋይ ታሪክ ፈላጢ ትግራዋይ ጥራሕ በቃ ትግራይ ፍሉይ ነገር ገይሮም ወፂኦም ማለት هذا نحن شعوب ከምቲ በልኳ ስርዓተ ትምህርቲ ግብረ ገብነት ለለዎ ኮንቱም ቅድሜና ንወረጥ ፊቶሞ ነው ከይብሉ
ያው እቴልካ ከዓ መእሰርት ስለለሎ ከዚህ ተሓርታ ይገብሩ መጀመሪያ ከም ታራሃያ ትግራይ ሀገር ንገብር ኢና ኢሎም ያው ሻዕብያ አዋዛ ይሆነ ሒዝዎም ማለት እዩ በዚይ ሻዕብያ ንጉሶም እዩ ለህወሓት ማንም ዋላስካ በዲስ 4 ኪሎውን ሻዕብያ ይዕትዎ በቃ ምክንያቱ ሙጭር ዕላማ ሒዝ ይከድ ስለነበረ ማለት እዩ ከዚህ ግን ይሁድ ዋላታና 604 ይትባልና ሸራውን መጀመሪያ ባዕናና ንኽእል አይለው እስከወረቶም ግን ሻዕብያ መጽሐፍ ይዝውም هذه حاجة جزوم يوم كمان من العلى جن ناي شعبية والتدر يلعلى أفتوان أنت نرى ماله تسيلهم خمسو تأمر كاسل كايدو جلا سوم تايم يقول مسلك من العلى جن يقول يوم كايدهم جزاء كاتل مش درجة كاتل كايم كايدهم ديتا تنجني جورنا كم دي على سلة غدا هاجر يولما سامست حدو تايلهم سكالت متشوتنا إثيوبيا نهلا نجرف مثلا عتانا شواتا قمار يسووا ماله زغبركم سبعتنا زيو أثي مس جيوبوليتيكا قيح بحرن باب إلمن دبنس تتحزه مثل زوبا قرن أفريقيا كارز قصيلنا كبور بريزيدنت إسياس أفوركي نهلوي بوليتيكاوي وتهدراون جيوبوليتيكاون كوننتن عقداسنت قرن أفريقيا إرترا إثيوبيان جانداويان بزملكت هبوان زنبرا سفيح مجلسي نمزخاخري ناباخم كنبولو مريسنا لنا تخطاتلو ناتي زعبي سئلي كم دحر بايتا واسيتكا تحسب على كل جزء كاب حدار 4 نجوز مع علم عباليتات نزارم نغادين عقن نقول بينو فليخا خطريو أبزرزرات دحراتيغا نتدحر بايتو بزح أزاميتكا سلازيتم بوبو انتايو ترخيبو من البات أب تفلالي قطعميتات أب إثيوبيا ريفورم مزيو لوت مزي تبايلو سلام تباهلو تصفو ስለዝኾነ በባህሩ ጽቡቕ ነገር ስለትምነ ጽቡቕ ነገር ስለደል ሁሉ ግዜ ከምኡ ጋጣሙ ርከብ ከሎ አዕሚቁ ከጠመተ ነቲ ጽቡቕ ነገር በአወንታ ተቀበሎ እጂ ብኸምኡ ንሰራሕ ይጸናሕናን ምናልባት ክልተ ነገር نمعرمتا نلوطي تخصيتو بزحالة عمتات أزامنا هنريو خلنا عبنا قرية سلازي هذا سكفتات كلنا يقولوا بن بهانا سنة كنت سمد لنا انجيج نقبر لنا إلا انجيج نقبر مالتي إذن هون خلقين سكفتاتنا أي عرفن معناته دحري مواج نايتي لوطي ويانا نقول يا شكلت ويانا زرايات ويانا نقولهم مرباط بزيحو سلمنتاي الصوت راي تذاكلون اي مصقمه مهنياتو غزينا بلا مسكدت خناتاتون قبولنا هنا يخيد نتي زدل أونتاوي هنتساتك تسرحلو يتي إمنا تمود عطاقن من هنا عطمامتا تاريخ بزح سلز مهارانا نقولو نقر كم دبلج لجو توسدو سلزي كعال بعمود بلا تمامتا أزيو رحوق دغانا سيناريون كيك علالكا كتردو اللكا هجي تي معري لوتز مسا أسكاف نجار بويانا زقبر زنبرة مكرابي وتعدراو مكرابات نحن ريحا خلها تي أول تاوي لوتات كمزر الوقت وزدو يتسقمي من البات كل جزء بنن بينما قاطعمي دقاق مار استنتاعي قومنا ناقورو خلو مستيز مسا لوتي أمود داتا الرخابين هناتات كي تغيرنا تبعهم كله توتهدروا مدلوات نهار سلز مسا أمود داتا ساعات وسانة دهان مستناي حجر عدت أو نقبر ركب مس ناي ويانا دبرتين أباجن دايونا ينبرن حنت نجرا وحنقول ينيرا من البعض دهون كابتز جورو ذلوا وتعدروا مدلوات مقتل خوني خيل ما ترحب كاسي
ናይ ሰከንዳት ወይ ናይ ደቃይቅ ዘረባ እዩ ዝኸውን ኣብ መወዳእታ ፅቡቅ ንምንታይ ኢኹም ንኩናት ትዳለዉ ዘለኹም ካልእ ዘረባ ኣይነበረን ንምንታይ ኩናት ትዳለዉ ኣለኹም ኣይትኸውንን እያ ብለኒ ኣይትኸውንን እያ እንታይ ማለት እዩ ኣይንዳሉን ኣለና ካልእ ነገር እዩ ኣይትኸውንን እያ ከዓ ካልእ እያ ኣንወይ ካብኣ ክንቅፅል እውን ኣይከኣልናን ታሽዓ ዝነበረት ዕላማ ግን ነዚ ዘካይድዎ ዘለዉ ምድላዋት ደው ተበልዎ ኸ እንታይ የድልዮም ኮይኑ ስለምንታይ ንኩናት ትዳለዉ ኣለኹም ኢልካ ምሕታት ክትፈልጥ ምእንቲ መልሲ ደሊኻ ዘይኮነሲ ኣይድልን እዩ ማለት እያ ነይራ ተሓሳብ ከምቲ ደድልናያ ኣይከደትን ናይ ሕዳር 4 ምስ ኩሉ ዘለና ናይ ስለያ ናይ ኢንተሊጀንስ ምክትታል እንታይ ይግበር ኣሎ እንታይ ይኸውን እንታይ ክንፅበ ንኽእል ናይ ብሓቂ ሃንደበትነት ዝሓዘ ጉዳይ ነይሩ ከምኡ ትፅበይ ትኽእል ኢና ወታደር ኮንካ ንኩሉ ሲናርዮታት ኣብ ግምት ተወቱ ምክትታል ኣሎ ስለያ ኣሎ ፀረ ስለያ ኣሎ ዘድልየካ ሓበሬታ ትእክብ ማዕረ ማዕሪኡ ከዓ ድውነትካ ተረጋግፅ 4 ሕዳር ብዝኾነ ይኹን መለክዒ ፈልጥ ነይረ ዝበለ ሰብ ተዳሊናሉ ኢና ኢልካ ክትዛረበሉ ትኽእል ነገር ኣይኮነን መፅኡ 18 ዓመታት ውሳኔ ኣብ 2002 ካብ ዝወሃብ ብዛዕባ ዶባት እቲ ናይ ዶባት ጉዳይ ኣብ ገፊሕ ምዃን ንሪኦ ስለ ዝነበርና ዝህውኽ የብልናን ልኡላዊ መሬትና ተወሪሩ እናሃለወ ብትዕግስቲ ክንሓልፎ ንኽእል ኢና ግዜ ዘምፅኦ ለውጢ እውን ነቲ ጉዳይ ክፈትሓልና ይኽእል ኢልና ብዙሕ ናብ ናይ ርእሰ ምክልኻል መደባት ሓሲብና እውን 18 ዓመታት ካብ ውዕድ ግዜ ኣይኮነን ነዊሕ ግዜ እዩ ልኡላዊ መሬትና ተወሪሩ እንከሎ ምስ ካልእ ጉዳያት ኣዛሚድና ቀፃሊ ከሻቑሉና ኣብ ጅሆነት ክሕዙና ስለ ደልዩ ንዕኡ ጎሲና ካልእ ቁም ነገር ተገበርና ሕሸና ኢልና 18 ዓመታት ተፃዊርናዮ 4 ሕዳር ምስ መፀ ትውጥን ብዳርባ እቲ ሚሳይላት እንተሪኢኻዮ ብቐንዱ ናባና ዝቐነአ ነይሩ ናባና ዝቐነአ ክኸውን ከሎ ምናልባት ዳርጋ ኣብ ኤርትራ ክውቃዕ ተወሲኑ ዝነበረ ታርጌታት ልዕሊ 100 እዩ ምስ ኩሉ ደቂቕ ዝርዝራቱ ከምኡ ነገር ሓሲብና እውን ኣይንፈልጥን ከምኡ ክኸውን ይኽእል ኢልና ነብሎ ነገር ኣይነበረን ሽዑ ተደርበየ ሚሳይላት ትዝዋሓደ እዩ ክውቃዕ ተወጠነ ታርጌታት ግን ክትኣምኖ ወይ ነፀግመካ እዩ ስለምንታይ ከምኡ ሓስቡ ነይሮም ስለምንታይ ክሳብ ክንድኡ ደረጃ ናብ ወተሃደራዊ መጥቃዕቲ ክኸዱ ይደልዩ ነይሮም ድሓር ምናልባሽ ክንትንትኖ ኢና ቀሰልና ክንሪኦ ኢና ብዝኾነ 4 ሕዳር መፅዩ ናይ ርእሰ ምክልኻል ጉዳይ ኣብ ታሪክና ብዝኾነ ታሪካዊ እዋን ካብ ድሕሪ ካልኣይ ኩናት ዓለም ጀሚሩስ ኣብ ርእሰ ምክልኻል እዩ ርእሰ ምክልኻል እዩ ንኩናት ተበጊስና እውን ኣይንፈልጥን ንኩናት ሸውሃት እውን የብልናን ምስኣተናዮ ንኣትዎ እምበር ንኩናት ኣይትብገሰሉን ዓቕሊ ጌርና ተፀቢና ኣጋጣሚ መፅኡ ንዝኾነ ወገን ፍቓድ ንሓተሉ ጉዳይ ኣይኮነን ንልኡላውነትና ንሃገራዊ ድሕነትና ንከላኸል መሰልና እዩ ስለዚ ንከላኸል ኣለና ግን ምስቲ ዝነበረ ሃንደበትነት ስለ ዘይተዳለናሉ እውን እንታይ ክግበር ከኣል ሕጂ እዚ እቲ ንሕና ወገን እዩ እቲ ጉዳይ ግን ስለምንታይ ከምኡ ውሳኔ ተወሲኑ ሽዑ እቶም ንዕኡ ዝወጠኑ ስለምንታይ እታ ግዜ መሪፆምና ዘይኮነ ስለምንታይ እዮም ከምኡ ወሲኖም ሕጂ ናብ ምንታይ ዝወስደካ እዚ ናብ ናይ ኢትዮጵያ ኩነታት ኣብ ዝሓረፈ 30 ዓመታት ዝመፀ ምዕባለ እንታይ ይመስል ነይሩ ብጀካቲ ናባና ብዳርባ ሚሳይላት ዝቐነዐ መጥቃዕቲ ወታደራዊ መጥቃዕቲ ሃንደበታዊ ዝበልናዮ ብቐንዱ ናብቲ ናይ ሰሜን እዝ ዝበሃል ዝነበረ ሰራዊት ዝቐነዐ እዩ
ሰሜን እዚ ክንደይ ነይርዎ ካብ 32 ሺህ ዝኸውን ወታደራት እዮም ነይሮሞ ኣብ ውሽጡ ልዕሊ ሲሶ ወይ 10 ሺህ ዝኾኑ ወያነ እዮም ነይሮም ስለዚ ንወያነ ናብ ከምኡ ዝኣመሰለ መጥቃዕቲ ክሓስብን ሃንደበታዊ ስጉምቲ ክወስድን ዘገደዶ ኣብ ኢትዮጵያ ልኡላዊ ፌደራል ዝብልዎ ንሳቶም ሰራዊት ኣይነበረን እዚ ናይ ሰሜን 32 ሺህ ዝኸውን እውን ብጋጣምነት ተደይኮን ልኡላዊ ሰራዊት እዩ ንልኡላውነት ናይቲ ሃገር ዶባት ናይቲ ሃገር ኣብ ምኽባር ሃገራዊ ድሕነት ናይቲ ሃገር ኣብ ምክልኻል ዝሰርሕ ናይ ምክልኻልን ናይ ድሕነትን ትካላት ኣብ ኢትዮጵያ ኣብ ውሽጢ 30 ዓመት ተበሪዙ ጠፊኡ ስለዚ ነቶም መራሕቲ ወይ ኣዘዝቲ ናይ ወያነ ዘዳናደኖም ኣነ ሚስ ካልኩሌሽን የድብሎ ስሕታን ናይ ገምጋም እዩ ንዕኡ ኣጥቂዕካ ሰራዊት ኣፅዋሩን ንብረቱን ትወስድ ድሕሪኡ ናብ ገፊሕ ናይ ቅልበሳ ናይ ሪቨርሳል ስጉምቲ ተኸይድ እዩ ዝማረኽ ተማሪኹ ዝውሰድ ንብረት ተወሲዱ ሓደ 5-6 ሺህ ዝኾኑ ግን ኢድና ይንህብና ኢሎም ኣብዮም ኢድና ይንህብና ኢሎም ምእባይ ጥራይ ዘይኮነ ናባና ተፀጊዖም ኣብ ዶብና ተፀጊዖም ማለት እዩ ድሕሪኡ ኣብ ዝርዝራት ከኣተና ምዕባለ ትሚልና ንዕዘቦ ኣይንኽእልን ብቆንዱ ናባና ዝቐንዐ ክፋል ናይ መጥቃዕቲ ብዓብኡ እውን ስለ ዘሎ ብርእሰ ምክልኻል ጥራይ ዘይኮነ ነቲ ኣብ ኢትዮጵያ ክመፅእ ዝኽእል ምዕባለታት እውን ንሓዋሩ ሓደገኛ ለውጢ ከምፃሉ ስለ ዝኾነ እቲ ጉዳይ እውን ሽዑ ከነንብቦ ስለ ዝጀመርና ብዝርዝር ማለት እዩ ምስቲ መጥቃዕቲ ካብ ተማረኹ ካብ ኢዶም ዝሃቡ ካብ ዝተፈላለየ እቲ ፀገም ብሙሉእ እቲ ማዕረንታ ተባሂሉ ናይ ሪፎርም ዝጀመረ ንዕኡ ከመይ ጌርካ ትቕልብሶ ነቲ ጉዳይ ናብቲ ዝነበሮ ከመይ ጌርካ ትመልስ ልዕሊ ኩሉ ከዓ ናብ ከምዚ ኣመሰለ መጥቃዕቲ ዘዳናደነ ፌደራል ዝበሃል ሰራዊት ስለ ዘይነበረ ነቲ ዕድል ክጥቀምሉ ወሲኖም ማለት ናበይ ከይዱ እቲ ኩናት ኩሉ ግዜ ንኩናት ዝቀዳደም ስሕታን ናይ ገምጋም ዘለዎ ሚስ ካልኩሌት ትገብር ጥራይ ኩሉ ግዜ ንዕኡ ብስምዒቱ ባህላዊ ድልየቱ ጥራይ ናብ ክዕወት ይኽእል እየ ከምዚ ክገብር ይኽእል እየ ዝብል ስሱዕ ዝኾነ ኣተሓሕዛ ናብ ሓደገኛ ወታደራዊ ተባትብሎ ዝወስድ ብኡ ዝመፅእ ህልቂት ብኡ ዝመፅእ ዕንወት ብኡ ዝመፅእ ምትሕላኻት ከዓ ሰዓት ሕላፍ እውን ፍታሕ ክትረኽበሉ ዝከኣል ኣይኮነ ስለዚ ተገዲድና ንርእሰ ምክልኻል ካልእ ኣማራፂ ነበረን ብፍኑው ዝኾነ መንገዲ ስፖንቴኒየስ ዝኾነ ምስቲ ኩነታት ክንዋሳእ ጀሚርና ግዜ በሊዑ ግን ወያነ ወይቶም ኣዘዝትን መራሕትን ናይ ወያነ ከምቲ ዝደለይዎ ይከተሎምን እቲ ጉዳይ ተዓጊቱ ዳርጋ ናብ ምድኻም ናይቲ መሰረታዊ ተወግሶ ኸይዱ ኣብዚ ሕጂ ናይ ወያነ ኮነን ዝመፅእ ብደገ ብዙሕ ግዜ ነሰባለሉ ናይ ወፃኢ ረብሓታት ብቐንዱ ነቲ ኩነታት እናመዝመዘ መንበሊሱ ነቲ ምትፍናን እናበዓዓደ ናብ ሓደገኛ ማእዝን ዝወስድ ዝነበረ ሓድሽ ተመክሮ ይኮነን ንዓና ናይ 80 ዓመታት ተመክሮ ደማሚርና ተርእይናያ ናይ ደገ ምትእትታዊ መብዛሕትኡ ግዜ ንከምዚኦም ዝኣመሰሉ ምዕባለታት ናብ ዘይማእዝኖም ዝወስድ ሻቕሎት ምጭናቕ መፅኡ ምናልባት ብዝርዝር ዝካየድ ዝነበረ ስነ ኣእምሮዊ ኩናት ናይ ዜና ናይ ዲፕሎማሲ ተርእይናያ ዳርጋ ብሙሉእ እቲ ዝዓበየ መጥቃዕቲ ናብ ኣንጻርና እዩ ነይሩ ኤርትራ ጀኖሳይድ ሓንሳ ዓሚፆም ፈፂምካ ተብሎ ናይ ትኽእል ኢና ሕጂ ብመንፅር ናይቲ ዝካየድ ዝነበረ ዘመተ ወፃዕኩ ድሕሪኢኻዮ እቲ ፈለማ ተሓስበ ኣጥቂዕኻ ኩሉ ነገር ክትቅልብሶ ትኽእል ኢኻ ፌደራል ዝበሃል ስለዘየለ ናይ ሰሜን እዚ ኣፈራኺሽካ ኣብ ኢትዮጵያ
تحسبه ويتحلن اللوطون كتقولفو تغيلها زنبرة تحساسبا نا برعنا مسكدة نا أبي مسيو مسؤول زمته صوتي تهديد مفرة تبلا ليو تعطلون أنا بزح أي سنة بدنان قال أمراض خاص لذي نبرة رسم كل خلط رايدي كونه تتبقى مقرنتا وي ريفورم دبال كغلف سلدي بلو لنا حوارونا وشت إثيوبيا خناتات وغن نزوانا حجزي تبعيلو كيدو وقاطعمي دي تتصبينا هندبتاوي مزلاق نايت فدرال مسيو كما قال مالتي ببحرنات غمزة مسل غناتات سلدي نسانا بدلو كما يرنا نقلصو زياوي وي سلطاوي مخالف تاكتيكال سيت باك يوم غنا ابتي مازلنا بتمسمرنا خنقصل سلازلنا نزا عنداري سقمتزي كنعقتو خنكلالنا نزا عندار سقمتزي انت عاقيتنا يو نحلا ساعات فتح الحراكه نمص واو اجي خبر كونه غزيم حلفوا فتح ترخبلو لك خزارولو سلدي قال نزي سلطاو مخالف زي سغيرنا نبمول ونت عندرا لغام نغبرلو لنا بزغون غنسانا بد يبلنا تبايلهم مو سرح جميرنا اب حدش مدرخاتنا زرزراتو من الوقت مصحفت بزح صحف له الخون تاي تغيرو بي كما كيدو اذا مسا مخالف بزغون يكون منقدي نتي قندي هذا داناوي يقولون اذن تمسيو نتقدمنا عندرا كلا عندرا وسيخلو ازستي مرحتي ناويانا ون تصبيهم وقت لا يتخلينا بقندو نتونتات متحللاخن مزراغن طنق زخونه ناي دغ صوتي تفلالي صوتاتهم صوتي سب ككم بحرياتو صورون دي صورون تعاصف خيلي خطواو خيلي زبل بغورو بيغاتاتون قليل نغير اكونن زخونه خلاي اندرا انتايو اذا خبت رخبه كم مقله خب وصو نديسابا مخادي ناي اندرا مرچات زعبل لزنبره وشت تمرحنتنا ويانا وانتريغايو نخال حرياتات قال سيناريوهات سغا مغاد بلو اينورن كتب لا يتخلينا بغمت وين حسب قالو نا كمزدا مسل خلاي اندرا حدغنيانت خريو ايكول انديم دغو خنكات ازو خلا دسين كومبلشان غسغاس تجميرن لو مستباحله امره دلو سبكم خغبر لك تحسبين خفتمك كمز عندرا تقدم عندراس كهندبت كويننا يتصبنان نو غدد خناتات وشت اثيوبيا دنبره كل خالن ناي دحنتن تكالات صقمون سلازنبره كم قبول توزد تغيلها نو مزميسكا توزد عندار حرياسي ببزح مقدسات توم زوصنو قمقام غيرو ما يساحتون كتبل تغيلها كمزا مسألة خلاي عند راجن تصبيو كار نجارا كون مزغونة أب حدش بتنا إثيوبيا كواونا أب حدش زي تفلتو مريت تعطي هذا الله مالتي تقبلنا مالتها كون كنتنا كل الله رياليتي ويكون الناس خمسنا ورا دهرنيرو كاب حدا خلل وصيخنا بتخلل خلل كيد كلها كما بتخلل يتولو خدلكا ونتاتا كدلكا من الوقت هجي تملسنا دحريت تريناو سود فطرو فانتازيا نتهم مشاكلتو وانا سماي عربهم بجكاتي نقل عالم نمثلال دغبرو زرباتات ناي ديالوج ناي زي ديالوج قتلوا اديس ابا اتوا اديس ابا اوتو يتوايلو ناتهم منافع طرمباتات بب خوابيو زغبرو زنبره دانكرا لو متملسكان دحريت تريها حج قيمو الله نزارب نغيل يد شعود نبره دانكرا مودات هاي نبره مغنياتو ناي ويانا مدحان ويانا ملسكان اديس ابا مملاس كفطر لهم دخيل نبره عدلات اب قمت ميتاو تن اديس ابا مقسقاس كينو عقمنا ويانون ددرخ نبره ناي دغ حيلتاتي مبزحتو وغونه وتعدر يزبل زعبا وتدرنا امت لو سبغن كمزدا مساله عندرا ناب زيت فلطو بايتا اب زغفح بايتا عامخنا تمتتنا رغاغن زخدلو ناتو بوليتيكاو غبره ملسي نربحخا ابزي كونلو عندرا تغبر ايتفلنا بزخونه يخم منقدي واغاتاتو بطعم خبيدي ناي اصوار ناي تتوكستي ناي لوجستيك استفلالي حالو صغماتون سلدسعب كمزدا مساله عندرا زغونه امرو دلو وسب غبريل كاونا يتحسبنا مستي ابايتا دنبره ميزان دنبرنا سكفتات اب قمتاتنا بجيكا أسنانكا نخيسكا مخته محيال كم مخته تسجاجير كها نب زحشة بوتا أتيها
نزع عندراتات ذي معقاتن تزيتجرلو زغنا خالق حرياتاتهم كتحسب عيتغلنا خيدو مودعتا عندرا خعقت كيلو ترى إذا يكون سبع حتير جزيان دحريتكم الله سكيلو مالتي تزرزراتو بزعي ግን مودعتا نخمزد أمثلة عندراتات تدرف موسانة كابتشنو أمره ترى متصل خير ወይ ሰሲዕካ ዝህንዝን ክረክብ ኢሉ ሃንዳፍ ኢሉ ድኸይድ ሰብ ጥራይ ክውስኖ ዝኽእል እምበር ኣብ ከምዚ ዝኣመሰለ ዕንደራታት ኣይወተነ ትዘሕዝን ግን ብከምዚ ዝኣመሰለ ዕንደራታት ዝጠፍአ ህወት ክንደይ እዩ ፅባሕ ምናልባት ታሪክ ገልፆ ክእል ዝኸውን ግን ናይ ብሓቂ ኣሰቃቂ ሳዕቤናት እዩ ኣምፅኡ ንቅድሚት እውን ክኸየድ ኣይተኻእለን ኣብ መወዳእታ ናይ ምዝላቕ ውሳኔ ተወሲዱ እጅት ሸጠፍ ናይ ወያነ ኣዘዝቲ ብድልየትና ኢና ኣዝሊቕና ሲሒብና ናብ ክልልና ንምለስ ኣለና ናይ ኣምሓራን ናይ ዓፈርን ክልል ንጎድፎ ኣለና ግልብጥ ኢልካ ማለት እዩ ሸጠፍ እዩ ዝኾነ ናናው ብዙውን ብግዜና ዝወስድ ጉዳይ ኣይኮነን እቲ ዋና ነገር ምዕጋት ናይቲ ዕንደራ እዩ ምግታእ ናይቲ ዕንከራ እዩ ኣተኩሮኻ ናብኡ ኮይኑ ዘለካ ዓቕሚ ዘለካ ዕድልና ተጠቒምካ ንዑ ክዕገት ክኽእል ኣለዎ ምዝላቕ መፂኡ ዝሕጂ ንሪኦ ዘለና እዩ እቲ ኩነታት ማለት እዩ ኣብ ምንታይ ደረጃ ኣለዎ ናበይ ገፁ ከመዕብል እዩ እጂ ብዙሕ ክትንበየሉ ትኽእል ጉዳያት ኣይህሉ ንኸውን ግን ኣብ መወዳእታ ኮን ዶኾን እቶም ነዚ ውሳኔታት ዝወሰዱ ዓንደርቲ ክእረሙ ክእሉ እቶም ንዓኣቶም ዘሸቁልዎምን ዘሪሎምን ዘለዉ ኸ በዚ ሕጂ ዘሎ ኩነታት ቀሲኖም ኣለዉ ድዮም እንድሕር ኢልካ እቲ ቅሳነት የለን ናይ አንጭዋን ድሙን ፀወታ ዓይነት እዩ እንታይ ስልትታት ጥቀም እንታይ ፀቕጥታት ትገብር ትኽእል ሓድሽ ኩነታት ከተምፅእ ማለት እዩ ሕጂ ዳያሎግ ዝብልዎ ዘለዉ ምንታይ ዕላማ እዩ ብጀካቲ እውጅ ዝዛረብሉ ወይ ዝማፃደቕሉ ኣቀራርባታት ንኣቶም ኣጀንዳታት ኣለዎም ኣጀንዳታት ውሽጡ ውሻጡ ንፈልጦ ንዓና ይፅግመናን መቐንዱ ግን ብገፊሕ ኣጠማምታ ኣብ ጎደቦና ንብሎ ወይ ኣብ ዞባና ዘሎ ኩነታት ኣብ ኢትዮጵያ ዘሎ ኩነታት እውን ደሚርካ ክረአ እንከሎ ንመፃኢ ርግኣት ናይዚ ዞባ እዚ ኣገዳሲ ስለ ዝኾነ ንናይ ኤርትራ ሃገራዊ ድሕነት እውን ኣበርክቶ ስለ ዝገብር ንሕና መብፅዓ ወይ ንሕና ኮሚትመንት ብቐንዱ ነዚ ዕንደራ እዚ ኣበርዒንካ ናብ ዝሓሸ ኩነታት ክኸየድ ኣለዎ ሕጂ ምንታይ ደምፅእ እዚ ንሕና ብወገና ክንገብሮ ንኽእል ንልኡላውነትና ክንከላኸል ንሃገራዊ ድሕነትና ክንከላኸል ብዙሕ ደከራኽር ደማትእ ጉዳይ ኣይብሉን ኣብ ኢትዮጵያ ዝመፅእ ምዕባለታት ግን ናበይ ገፁ ክኸይድ እዩ ምክንያቱ ንሕና ናቶም ውሽጣዊ ጉዳያት ኢልና ንገድፎ ናቶም ውሽጣዊ ጉዳያት እዩ ኣብ መወዳእታ ግን 80 ዓመታት ዝሓለፈ ብኸመይ መንገዲ እዩ ኣብ መንጎ ኤርትራን ኣብ መንጎ ኢትዮጵያን ከምዚ ዝኣመሰለ መወዳእታ ዘይብሉ ንሰለስተ ወለዶታት ዝኸይድ ቅልውላው ቀፂሉ እንተተባሂሉ ናይ ደጋ ኣጀንዳታት እዩ ህዝቢ ኤርትራ ዘርባሕ ኣይኮነ ዋላ ህዝቢ ኢትዮጵያ ዘርባሕ እውን ኣይኮነን ተዝኸፍአ ግን ብዘይ ናይ ሃይለ ስላሴ ስርዓት ናይ መንግስቱ ስርዓት ኢልና ንዛረበሉ ዝሓለፈ ኣብ ኢትዮጵያ ዝነበረ ናይ 30 ዓመታት ናይ ወያነ ስርዓት ዝፈጠሮ ኩነታት ዝኸፍአን ዝኸበደን ሓደገኛ ነገር እዩ ሕጂ ናይ ኢትዮጵያ ኩነታት ናበይ ገፁ ከይድ ኢልና እንድሕር ንዛረብ ኣለና እንድሕሪ ተመሊስና ክንሪኦ ክንክእል ኣለና ኣብዚ 30 ዓመታት ኣብ ውሽጢ ኢትዮጵያ ዝማዕበለ ፖለቲካዊ ድሕነታዊ ቁጠባዊ ባህላዊ ማሕበራዊ ምዕባለታት እንተተራዩ ከምኡ ዓይነት ነገር ክመፅእ ኢልካ ትፅበዮ ኣይኮነን ሕጂ እንድሕሪ ተመሊስና ኢና ንንብቦ ምክንያቱ ወያነ እዚ ሕጂ ንፈልጦ ወያነ ምስ ሰዓት ብሰዓት ዝመፅእ ምዕባለ ከነንብቦ ኣይንኽእልና ምስ ኣመፃፅኡ እውን ናይ ታሪኹ ድሕረ ባይታ ናብ ግምት ኣቲና ክንርኢ ስለ ዘለና ንቅድሚት እውን ናበይ ገፁ ከይድ ይኽእል ኢልና ነቲ ኩነታት ከነንብቦ ምንቲ እንድሕሪ ተመሊስና ክንርኢ ክንክእል ኣለና ሕጂ ኣብ ኢትዮጵያ ተፈጥሮ ኩነታት ቅድሚ እዚ ናይ ለውጢ ተበግሶ ምውሳዱ ብዲዛይን እዩ ነይሩ ዝብላና ዲዛይን ነይሩ ዝብሎ ስለምንታይ ብፍላጥ ተኻየደ ንመራሕቲ ወያነ ኣብ ትሕቲ ዝኾነ ይኹን ኩነታት ኣብ ትሕቲ ዝኾነ ይኹን ታሪኻዊ እዋን ብዛዕባ ኢትዮጵያ ዝነበሮ መራእያ ብዛዕባ ኢትዮጵያውነት ዝነበሮ መራእያ ብዛዕባ ውህደት ኢትዮጵያ ዝነበሮ መራእያ ኣይተቐየረን ምናልባት ኣብ ሰብዓታት ንዓመታት እዩ ልዕሊ 3 ዓመታት ዝኸውን ኣብ ቀፃሊ ክርክር ዝኣተናሉ ናይ ትግራይ ናፅነት ወይ ናይ ትግራይ ልኡላዊ ናፅነት ዝብልዎ ዝነበሩ በየናይ መገዲ ፕሮግራም ናይ ሽዑ እቲ ማኒፌስቶ ናይ ህወሓት ናይ ሰብዓታት እንድሕር ተመሊስካ ሪኢኻዮ ብዛዕባ ኢትዮጵያ ኣይኮነን ዛረብ ብዛዕባ ናፃ ልኡላዊት ትግራይ ሽዑ ዝነበረ ከራኸርነት እንታይ ማለት እዩ ልኡላውነት እንታይ ማለት እዩ ናፅነት እዚ ንፈልጦ ዶባት ትማሊ መግዛእቲ ደምፆ ዶባት እዩ ዶባት ክሕንፀፅ ከሎ ዝኾነ ዝምልከቶ ህዝቢ ተሳቲፉ እውን ኣይነበረን ግን
ከም ኣህጉራዊ ዶባት ከም ቅቡል ዝውሰድ ስለ ዝኾነ ንሕና ኤርትራ ክንብል ከለና ኤርትራ ናይ ክንደይ ሸሓት ዓመታት ናይ ክንደይ ማይት ዓመታት ኣይኮነን ኤርትራ ኢትዮጵያ ሱዳን ሶማል ጅቡቲ የመን ድላይካ ወሎ እቲ ዶባት ኣብ እዋን መግዛእቲ ተሳኣለ ዶባት ስለ ዝኾነ ንሱ ክትቅበል ትክእል ኣለካ ናጽነትን ልኡላውነትን ክበሃል ከሎ ከዓ ምስ መሰረተ ውሳኔ ዝበሃል ብቐጥታ ተዛመደ ጉዳይ ኣይኮነን መሰረተ ውሳኔ ልካ ትዛረብ ትኽእል ብተፈላለየ ተረጓጉማታት ኣብ መወዳእታ ግን የለን ዝኾነ ተኣሪሙ ተባሂሉ ንሱ እቲ ፕሮግራሙ ተቐይሩ እቲ መሰረት ግን ኣይተቐየረን ቃልሲ ቀፂሉ ኣንጻር ደርግ ቀዳምነት ሱ ስለ ዝነበረ ንሕና ተኻልእ ፖለቲካዊ ጉዳያት ቀስ ብቐስ መዓልቱ በሊዑ ዝፍታሕ እዩ ተቐንዲ ኣተኩሮና ምስ ናይቲ ስርዓት ኩነታት ስለ ዝነበረ ኸይዱ ተወዲኡ ኢልና ካልኣይ መዋዕል መፅዮም ናይ ወያነ ፀቢብ ጉጅለ ኣተሓሳስባ ግን ኣይቀየረን ኣነ ሕጂ ምስ ምንታይ ዛመዶ እዚ ኣብ 94 ዴሞክራሲያዊት ፌደራላዊት ሪፑብሊክ ክበሃል ከሎ 94 ብስሽዑ ዝነበረና ዝምድና ንሕናን ወያነን ፈትዎም ፀልኦም ኢልና ተዛሪብና ንፈልጥና ግን ንሕና ናይ ኤንጌጅመንት ናይ ፅምዶ ፖሊሲ ነይሩ ዋላ ጉጉ የረኣያ ሃሉ ዋላ ረኣያታትና ፈላለም መወዳእታ ኣብ ቀጻሊ ፅምዶ ጥራይና ክንፈትሖ ንኽእል ስለዚ ቀጻሊ ዳያሎግ ክንገብር ክንክእል ኣለና ኣብ 92 ኮንፈረንስ ናይ ኣዲስ ኣበባ ክግበር ከሎ ስክፍታታትና ነይሩ ስክፍታታትና እንታይ እዩ ናይ ኢትዮጵያ መጻኢ ናበይ ገፁ ኸይድ እዩ እንታይ ክኸውን ኣብ ዝበሃለሉ ዝነበረ ንሕና እቲ ሽዑ ዝነበረ ናይ ብሄራት ኣቃውሞ ናይ ብሄራት ተቃውሞ ናይ ብሄራት ሓይልታት ናብ ሓደ ሓድሽ መድረኽ ክሰጋገር ምእንቲ ናይ መሰጋገር እዋን ኩሉ ክእል ኣለዎ መሰጋገር እዋን ብናና ገምጋም ሽዑ ዝነበረ ብውሕዱ ናይ 10 ዓመት ምስግጋር ኩሉ ክእል ኣለዎ ናይ 10 ዓመት ምስግጋር እንታይ እዩ ናይ ሃገር ምህናፅ ብተፈራኸሸት ተፈናተተ ኣቃውማታት ክትሃንፅ ኣይትኽእልን ኢኻ ካብዚ መፃና ንምፃእ ካብ ፍልማዊ ናብ ተፈላለየ ካልእ መድረኻት ናይ ሕብረተሰባት ንኸይድ ንቕድሚት ክትከይድ ከለኻ ህዝቢ እናተቃረበ ሓድነቱ እናደልደለ ውህደቱ ለይ ዝኸይድ ስለዚ ነዚ ብፅቡቕ ድልየት ብፕሮግራም ጥራይ ዘይኮነ መስርሕ እዩ ነቲ መስርሕ እውን ብግቡእ ውጥን ሮድማፕ ወይ ድማ መርሓ ጎደና ኣውፂኻ ክትሰርሓሉ ስለ ዘለካ እዩ ሽዑ ዘሰክፈና ዝነበረ ኣተሓሳስባ ናይ ወያነ ማንታ ኣተሓሳስባ እያ ዝብሎ ስኪዞፍሬንያ እዩ ኣብ ክንዲ ምስቶም ካልኦት ሓይልታት እውን ሽዑ ተቃለሱ ምስኦም ሓቢርካ ምስራሕ ናትካ ውድብ ክትፈጥር ክትክእል ኣለካ ይወደግ ዝበሃል ከም ሓሳብ ይወደግ እንታይ ማለት እዩ ወያነ ሙሉእ ዕብለላ ዘለዎ ግን ናይ ካልኦት ኪዳን ምስረት ከም ፅላል ትጥቀመሉ እቲ ናይ ብሓቂ ድልየት ንውህደት ናይ ኢትዮጵያ ዘይኮነ ከመይ ጌርካ ንተፈላለየ ኣከባቢታት ውክልና ከም ዘለዎ እናምሰልካ ንዕኡ ፅላል ፈጢርካ ነቲ ጉዳይ ተካይዶ እዚ ኣብ ምንታይ ይበርዩ 92 ኣብቲ ኮንፈረንስ ዝነበረሉ ግዜ ሃዲእና ኣው ዘይብሉ ሓሳባትና ንቕርብ ንማያጠሉ ነርና ክንብል ንኽእል ግን ኣይሰርሐን 94 ቅድሚ ናይ 95 ምርጫታት ምኻዱ ማለት እዩ ኣነ ዕድለኛ ኮይነ ሽዑ በቲ ዝነበረና ፅቡቕ ዝምድና ንድፊ ድራፍት ናይቲ ኮንስቲቱሽን ቅድሚ ሰብ ካልእ ርኢኻዮ ተባሂለ ሽዑ ማነ ናይ ቅድሚ ሰብ ርአዮ ናይ ርአዮ እንተይኮነ ነቲ ንድፊ ናይቲ ቅዋም ወይ ስርዓተ መንግስቲ ሓሳብ ትህበሉ ከቢድ ስራሕ ከቢድ ነገር ይቐሊል ኣይኮነን ብሓንስከ ሓደ መዓልቲ ወሰኸለይ ከምብበን ኢለ ሓደ ብሓደ ደጊመ ብውሕዱስ 4 ግዜ ይኸውን ኣንቢብያታ ንድፊ ዝነበረን ስክፍታ መሊሱ ዓብዩ ናይ ዓንቀጽ 39 ጥራይ ኣይኮነን ብሙሉእ እቲ መንፈስ ንኸምዚ ትምነዮ መስርሕ ናይ ሃገር ምህናፅ ንዕኡ ዘገልግል ኣይኮነን እዚ ቅዋም እዚ ብናተይ እናበባ ንህዝቢ ኢትዮጵያ ዝኸውን ቅዋም ኣይኮነን ንዝኾነ ካልእ ህዝቢ እውን ዝኸውን ኣይኮነን ኣብ ኣፍሪቃ ብፍላይ ምስ ድሕረ ባይታና ምስ ኣመፃፅኣና መስርሕ እዩ ነዊሕ መስርሕ እዩ መሊስካ ናብ ውህደት መሊስካ ናብ ምቅራብ መሊስካ ናብ ምትሕባር ክንዲ ዝኸይድ ናብ ከምዚ ዝኣመሰለ ንኤትኒክ ትካላውነት ወይ ኤትኒክ ኢንስቲቱሽናላይዜሽን ዝኸይድ ሰነድ ኣብ መወዳእታ ከም ወንጌል ወይ ከም ቁርኣን ትወስዶ ብጣዕሚ ሓደገኛ ቅድመ ኩነት ስለ ዝፈጥር እዚ ንህዝቢ ኢትዮጵያ እውን ትኸውን ኣይኮነን ከምኡ ጌርና ኢና ንኢትዮጵያ ክንገዛእ ንኽእል እምበር ንኢትዮጵያ ክንገዛእ ኣይንኽእልና ኣብዚኣ ፈንጂ ነቕምጥ ኣብቲኣ ፈንጂ ነቕምጥ ኣብቲኣ ፈንጂ ነቕምጥ ኣብቲኣ ፈንጂ ነቕምጥ ተጣዕመና ንነባበር ምስቲ ይኸውን ኩነታት ተዘይጣዕመ ግን ንኹለንተን ፈንጂታት ክንእንትጎና ንኽእል ከምኡ ከም ትብል ረሓኮን ግን ኣነ ቀኒየለይ ኣነ ክብረት ኢና ሓሳባት ሃበና እዚኣ ርእቶኻ እንታይ ኣትብል ከለካ ፅቡቅ ግን እዚ ኣነ ብናተ
እዚ ሕጂ ንሪኦ ዘለና ኩነታት ኣብ ውሽጢ 30 ዓመታት ድመፀ ኤትኒክ ምትፍናን ኤትኒካዊ ምምቕቓል ነቲ ኤትኒካዊ ምምቕቓል ከዓ ትካላዊ ትገብሮ ንዑ ተርሲኽ ዝብላነ ኮንሶሊዴሽን ናይቲ ሓሳብ ብመሰረት ሽዑ ተነድፈ ቅዋም ኣብ ኢትዮጵያ ውሽጢ ዝሓለፈ 30 ዓመታት ዝማዕበለ ኩነታት እንተርእይናያ ስለምንታይ እዩ ከምዚ ኮይኑ ስለምንታይ ከምዚ ኣመሰለ ምትፍናን ወይ ፖላራይዜሽን መፅኡ ከመይ ጌርካ ክፍወስ ይከኣል መዓስ ዝፍወስ ብናይ ኣገባብ ዝፍወስ መን ክፍውሶ ትኽእል ዓብ ምልክት ሕቶ እዩ ምክንያቱ ርሑቕ ኣይነበርና ካብኡ ንዓና ብቐጥታ ይምልከተናኒ ልኡላዊ ጉዳይ ናቶም ድላያ ምግበሩ ኢልና ክንገድፈውን ኣይንኽእልን ንብዙሕ ርዱእ ኩነታት ኣብ ግምታት እያ እዚ ሕጂ ኢትዮጵያ ዘሎ ኩነታት ግን ብዲዛይን ይመፅኡ ብቅዲ ይመፅኡ ብፍላጥ መፀ መደብ ኣብ ላዕሊ ዝኾነ ናይ ሓደ ፀቢብ ጉጅለ ወያነ ዝበሃል ኮፍ ኣቢልካ ነቲ ካልእ ከመይ ጌርካ ተማሕድሮ ከመይ ጌርካ ማኔጅ ትገብሮ ወይ ማኒፑሌት ትገብሮ እዩ ከይዱ ንሱ ዝሰረቶ ባህሊ ትዝኸፍእ ሓደገኛ ባህሊ ናይ ኢትዮጵያ ፍሉይ ተርእዮ ድዩ ንሪሎም ናይ ኢትዮጵያ ፍሉይ ተርእዮ ኣይኮነን ሶማል ከይድና እንድሕሪና ሶማል ኣብ ምንታይ ኩነታት ኣሎ ፌይልድ ስቴት እያ እንድሕሪሎም ከዓ ሶማል ሓደ ህዝቢ ሓደ ቋንቋ ሓደ ቀቢላ ዓድላይ ካልካ ክትገልፆ ትኽእል ኢኻ ካብ ኣፍሪቃ ፍልይ ዝበለ ባህርያት ዝነበሮ ህዝቢ እዩ ናቱ ሃንቀውታ ናቱ ኣስፒሬሽን ኣዝዩ ላዕሊ ኣብ ስሳታት ድሕሪ ናፅነት ናይ ሶማልያ ዝነበሮ ባህግን ድልየትን ኩሉ ነገር ተሪኻስ ኣብ ኣፍሪቃ ዩኒክ ነይሩ ኣብ መወዳእታ ግን ናብዚ ውዱቕ ሃገር ደረጃ ብምንታይ መፂ እንድሕሪልካ ኣብ እንዳ ክፍለ እንዳ ተመቓቒሉ ሎሚ ኣሎ ኢልካ ትዛረበሉ ትከኣል ኣይኮነን ሕጂ ንዓና ከም ናይ ኣፍሪቃ ኩነታት ከምዚ ዝኣመሰለ ሓደገኛ ናይ ሃገር ምህናፅ መርሓ ጎደና ከምፆ ዝኽእል ሳዕቤናት ብናይ ኢትዮጵያ ብ30 ዓመታት ዝመፀ ምዕባለታት ጥራይ ትሪኦ ኣይኮነን ናይ ሶማል ኣሎ ናይ ሱዳን ብናቱ ዩኒክ ባህርያት ኩነታት ኣብ ካልእ ዝተፈላለየ ከባቢታት ናይ ኣፍሪቃ ተሪኢኻ ኣብ ክንዲ ሃገር ምህናፅ ብሃናፂ ዝኾነ መገዲ ሰባት ተቀራርበሉ ሰባት ኣብ ሓደ መኣዲ ተምፃሉ ብመሰረቱ ናይ ዜግነት ሃገራት ክንዲ ተሃነፅ ናይ ኤትኒክ ሃገራት ናይ ኤትኒክ ትካላት እናፈጠርካ እንድሕር ከይድካ ካብኡ ዝኽፍእ ሓደገኛ ነገር ኣሎ ኢልካ ክትዛረባ ድሕረት ካልእ ነገር ይቁጠባዊ ድሕረት ካልእ ትብል ትኽእል እዚ ግን ነዊሕ ግዜ ዝወሰደ ዝስረት ኣብ ምክልኻል ኣብ ድሕነት ኣብ ቁጠባ ኣብ ባህሊ ኣብ ተፈላለዩ ካልኦት ህይወት ናይቲ ሃገር መመሊሱ መቃቕልን ደተፋንን ስርዓት እንድሕር ፈጢርካ ካልኣይ ግዜ ክትፍውሶ ማይ ድጋም ክኸውን ይኽእል ነገር ኣይኮነን ብተኣምራት ክትፍውሶ ዝከኣል ኣይኮነን ሕጂ ናይ ኢትዮጵያ ኩነታት ከመይ ጌርና ኢና ነንብቦ ከመይ ጌርና ኢና ነዚ ሪፎርም ዝመፀ ምስኡ ፀሚድና ናብ ዝሓሸ ክኸይድ ንገብሮ ንሕና ሽሕር የብልናን ብተኣምራት ከምዝን ክኸውን ይኽእል ኣይንኽእልና ግን ስክፍታታትና ኣብ ቦትኡ ኣሎ ነቲ ስክፍታታትና ግምት ዝሃበ ንሕና ናይ ፅምዶ ፖሊሲ ዝሓለፈ 2-3 ዓመታት ዘካየድናዮ ፅምዶ ከዓ ናብኡ ዝኾነ ክቕየር ዝኽእል ነገር ኣይኮነን ኢትዮጵያ ከይረግአ ኣብ ኢትዮጵያ ርግኣት ከይመፀ ንዕኡ ዝኸውን ስርዓተ መንግስቲ ከይተመስረተ ከሎ ኩሉ ግዜ ንሕና መምስ ዝመፀ ምዕባለታት ብፍኑ ክንሰርሕ የወፃፅዓና ድዩ ብኸምኡ ዲና ክንቅፅል ንኽእል እንታይ ክንገብር ክንክእል ኣለና ብዝተኻእለ መጠን ኣበርክቶ ክንገብር እዚ ሕጂ ዝኸፍእ ሓደጉ እንታይ እዩ ንናይ ደገ ምትእትታው ማዕፆ የርሑ ደገ ምትእትታው ትዝቐለለ እዩ እንድሕር ሓደ ሃገር ሓደ ልኡላዊ ሃገር ዝበሃል ኣብ ውሽጡ ተታፋኒኑ ዝኸይድ ኮይኑ ናይ ደገ ሓይልታት ንምእታው ፀጉሞም ድዩ ኣብ ነንበይኑ ከባቢታት ናይዚ ከባቢና ናይ ዞባና ይኹን ካብ ዞባና ወፃኢ ዘሎ ንደገ ንምትእትታው ዘተባብዕ ዘሎ ትውሽጣዊ ኩነታት እዩ ትውሽጣዊ ፈርካሽ ኩነታት እዩ ከምዚ ዝኣመሰለ ኩነታት ናርአኻ ዞባዊ ርግኣት ክመፅእ ክእል እዩ ዞባዊ ሰላም ክመፅእ ክእል እዩ ኢልካ ክትዛረብ እውን ዝከኣል ኣይኮነን ስለዚ እዚ ናይ ኢትዮጵያ ሕዳር 4 ዝጀመረ ብኡ ጥራይ ዲና ክንጥምቶ በዛ ፀባብ ፕሪዝም ጥራይ ዲና ክንሪኦ ዘለና ንሓዋሩ ኢትዮጵያ እንታይ ክመፅእ ክእል እንታይ ክኸውን ይኽእል ዝኾነ ምንባይ ኣብዚ እዋን እዚ ቀሊል ኣይኮነን ሲናርዮታት ግን ክትሪኦ ትኽእል ንሕና ሲናርዮታት ዝኾነ ተረጓጉማታት ክመፅእ ክእል ኣብ መወዳእትኡ ግን ንሰለስተ ወለዶታት ስክፍታታት ዝፈጠረልና ግዜ ዘጥፍኣልና ዝኩሉ መስዋእቲ ናይ ሓርነታዊ ቃልሲ ኢና ንፅብፅቦ ድሕሪ ሓርነታዊ ቃልሲ ዝመፀ ወያነ ትማል ዝወልዖ ኩናት ኣብ ግምት ኣቲኻ ካልእ ክትምነይ ትኽእል ኢና ርግኣት ከዓ
ኣብ ውድን ኩነታት ባላንስ ኣብ ዝኾነ ኩነታት ድመጽ ርግኣት ከዓ ግድን ንዑ እዚ ሓይልታት ኩሉ ኽእል ኣለዎ ብመሰረቱ ናይ ህዝብታት ንቕሓትን ውህደትን ከዓ መሰረታዊ ስለ ዝኾነ ሕጂ ኣነ ዝተማል ዝመፀ ወታደራዊ ምዕባለታት ምናልባት ንዓና ዝድንድነና ታሪክ ብዙሕ ደየንብብ ጥራይ ክጋገዝ ዝኽእል ሚስ ካልኩሌሽንስ ኣለዉ ኣብ ዝኾነ ውግእ መፅእ ኽእል ይብለካ ሕጂ ኣነ 80 ዓመታት እንድሕሪ ተመሊስና እንድሕሪ ኢናዮ ዝኾነ ሓይሊ ዓብዪ ገዚፍ ንእሽተይ ደይኮነ ናብ ከምዚ ዝኣመሰለ ሓደጋ ዝወድቕ ስሕታን ናይ ገምጋም ሕጂ እዚ ኩሉ ትማሊ ሃንደበት ዝኾነ እንደራ ካብ ምንታይ መፅኡ ዝነበረ ግምታት ናይ ተሓይልታት ብፍላይቶም ናይ ደገ ኣጀንዳታት ከቐድሙ ዝደልዩ ንወያነ ዘጠባብዑ ናብ ዘየድልዮ ገደል ዘፋፍእዎ ዝነበሮም ግምታት ኩሉ ግዜ ዝንቡዕ ነቲ ሓቂ ኩነት ብግቡእ ኣንቢቦም ሕርያታቶም ፈሊጦም ኣይሰርሑን እዮም ፅልኢ ቅርሕንቲ ተፃብኦ ብኡ መጠን ከዓ እንታይ ክትገብር ትኽእል እቲ ናይ ኣእምሮኦም ቅኒት እዚ ናይ ትማሊ ብዙሕ ምሂርዎም ከውን ተስፋ ገብር እየ ምክንያቱ ናይዚ ህዝቢ ሓይሊ ስኡ ኢሉ ብሃንደበት ዝመፀ ሓይሊ ይኮነን ኣብ 3 መዋእላት ተፈተነ ታሪክ እዩ ናይቲ ህዝቢ ፅቡቕ ድልየት ብድለኻዮ መንገዲ ተርጉምካ ተራጉምካ ክትጠማዝዞ እውን ድከኣል ኣይኮነን ሸጠፍካ ኣይሰርሕን እዩ ሃገር ዝኾነ ከይድና እዚ ናይ ትማሊ ምዕባለታት ተርኒና ካብቲ ናይ ቅድም ምዕባለታት ፈሊና እውን ክንሪኦ ስለዘይንኽእል ኣተኩሮና ማእዝኑ ክስሕት የብሉን ርግኣት ስለንደሊ ሰላም ስለንደሊ ምክብባር ልዕሊ ኩሉ ውላውነት ናይተን ሃገራት ክኽበር ምእንቲ ከምዚ ኣመሰለ ተሪኦ ክድገም ክእል የብሉን እዚ ናይ ኢትዮጵያ ናበይ ክኸይድ ይኽእል ናበይ ገፁ ክኸይድ በዚ ሕጂ ዘሎ ኣተፋናኒ ሃዋሁ ክቕፅል ይኽእል ድዩ ኣብዚ 30 ዓመታት እተኾስኮሰ ዝንቡዕ ባህሊ ብኡ ጌርካ ሃገር ክህነፅ ይከኣል ምጥርጣር ዘይምትእምማን ነንሕትትካ ፅልኢ መሰረት ዘይብሉ ምትፍናናት ንመን ርብዕ ቅድሚ ዝኣገረ ክሳራ ንህዝቢ ኢትዮጵያ እዩ ኣብዚ ዞባ ደምፆ ሳዕበንካ ቀሊል ስለዘይኮነ ንሕና ከም ወትሩ ንሕና ፅምዶ ወይ ኤንጌጅመንት ምስ ከምዚ ዝኣመሰለ ኩነታት ኣርሒቑ ዝጠመተ ንሕና ረብሓታት ቅድም ዝሰርዕ ዘይኮነ ናይ ሓባር ረብሓታትና ጠሚሩ ዘኽይድ ኩነታት ንፈጥር ክንክእል ኣለና ብትምኒት ጥራይ ተምፆ ስለዘይኮነ ክንሰርሓሉ ኣለና ንሰርሓሉ ከዓ ብኩሉ ግንባራት ክንምክተሉ ኣለና ኢልና ክንከይድ ፀኒሕና ብዝበፅሕና ኣለና ሕጂ ገና ኣይተወድአን ኣብቲ ናይ ዓመ እዋን ጥራይ ዘይኮነሲ እዚ መስርሕ እዚ ኣይተወድአን ኣሎ ግን ክልተ መሰረታውያን ትምህርቲ ተወሲደን ኣለዋ ኸቡ ቀዳማይ ዕንደራን ካልኣይ ዕንደራን ሕጂ እውን ናብ ካልእ ዕንደራታት ክሕሰብ ይከኣል እዩ ዝኾነ ሲናርዮታት ኣብ ግምት ኣወፂኻ ትዛረብ ዘይረግአ ኣእምሮ ስሱዕ ኣተሓሳስባ ዘለዎ ዘይናቱ ደሊ ናይ ካልኦት ሰላምን ርግኣትን ባህደ የብሎ ብሓሳብ ዝኾነ ተሓሳስባታት ዝኸይድ ሓይሊ ደቂሱ ክሓድር እውን ኣይኽእልን እዩ ብቐንዱ ናይ ደገ ኣጀንዳታት ንከምዚ ኣመሰለ ኩነታት እውን ክምዝምዞ ስለደሊ ንሕና ትኩርነት ኩሉ ግዜ ካብ መስመርና ከይወፃና ማእዝና ቅኒዕና ክንከይድ ክንክላና እዚ ስልታዊ ወታደራዊ ኩነታት እንታይ ነይሩ ወርሒ 11 2020 እንታይ ምዕባለታት መፅኡ ድሕሪ ሕጂ ከናበይ ክኸይድ ይኽእል መዓልቲ መዓልቲ ንከታተለና ዘለና እዩ ምህውታት ናይ ተሓሳስባታት እዩ ናብ ዘየድሊ ጌጋታት ዝኣቱ ቀፃሊ እዩ ቀፃሊ እቶም ብደገ ዘሸቅሉ ኹን ዝዘርዩ ወላት ውሽጢ ዘሎ ኩነታት እውን ኣይተጠዓዓመን ስለ ዘሎ ባላንስ ክመፅእ እንድሕር ኮይኑ ናይቲ ኢኩዌዥን እቲ ምዕሪት ባላንስ ክህልዎ ክእል ኣለዎ ሕጂ ኣብቲ ክልቲኡ ጎነታት ናይቲ ምዕሪት ናይቲ ኢኩዌዥን እቲ ባላንስ ኣሎ ድዩ ክመፅእ ክእል ድዩ እንድሕር ተባሂሉ ናይ ግድን ክመፅእ እዩ ግን ሕጂ ፅባሕ ድሕሪ ፅባሕ ኢልና ንዛረበሉ ስለዘይንኽእል ነዚ ናይ ኢትዮጵያ ኩነታት ናበይ ገፁ ክኸይድ እዩ ዝበሃል ዘሎ ምስ ኩሉ ስክፍታታትና ምስ ኩሉ ናይ ምክትታል ዓቕምናን ንፈልጦን ንትንትኖን ብግብሪ ግን ብሃናፂ ዝኾነ መንገዲ ኤንጌጅ ክንገብር ኣለና ፅምዶና ከዓ ናብኡ ቅፅል ከም ዘለዎ ጥራይ ክትገልፅ ዝኽእል ኣብዚ እዋን እዚ ፅባሕ ድሕሪ ፅባሕ እንታይ ክመፅእ እዩ ኩናት ንስኻ ብተሓስቦ ኣይኮነን ትኸይድ ኩናት ካልእ ወገን ተሓስቦ እዩ ንስኻ ሕርያ ይብልካን ብርስ ምክልኻል ተኣቱ ተገዲድካ ተኣትዎ ተዘይኮይኑ ብሕርያኻ ትኸዶ ኣይኮነን ስለዚ ንሕና ሕርያታቶም ክንፈልጥ ክንግምግም ንኽእል ኢና ኣብ መወዳእታ ግን ዝወስድዎ ስጉምትታት እዩ ነካይዳና ዝውስን እዚ ንቃና ናይ ማእዝና ከይቀየረ ንዕኡ ዘድልየና ምድላዋት እናገበርና ንኸይድ ድሕሪ 4 ሕዳር ዝመፀ ምዕባለታት ብከምዚ ከነንብቦ ንኽእል ኣሜሪካን መሻርክታን ብዘስደምም መንገዲ ዝባንን ቀሊዐን ንጃንዳ ወያነ ክጣበቓ ኣብ ልዕሊ መንግስታት ኤርትራን ኢትዮጵያን ሓያል ፀቕጢ ክገብራ ተራእየን እየን ባይተ ፀጥታ ጥራይ ልዕሊ 10 ግዜ በዚ ጉዳይ ዝተኣኪቡ
ዝተፈላልየ ናይ እገዳ ስጉምትታቱን ተወሲዱ እዩ ንኣሜሪካን መሻርክታን ክሳብ ክንድዚ ዘጨንቕን ወይ ዘሻቕልን ብልክዕ እንታይ እዩ ኣብ መንጎ ኤርትራ ኢትዮጵያን ሶማልን ዝተፈጥረ ምሕዝነት ከም ሓደገኛ ተርእዮ ገይሮም ዝዛረብሉ ምዕራባውያን ኣለዉ ክቡር ፕሬዚደንት ኢሳያስ አፈወርቂ ናይዚ ዝሃቦ መግለፂ ድማ ሶኒ ሒዝናልኩም ቀርብ ኢና ሰላም Let's go,